እዚ አገልግሎት ቴሌቪዥን ኤርትራ ይዕዙ ሰላምታና ተቀበሉ ዝኸበርኩም ተዓዘብትና ንሎሚ 5/27 ጉንበት ፍርቅ መዓልትን ፍርአን ዝተዳለወ ዜናዊ መስተናዶና ንፍልም አለና ንምክትታልኩም ብክብር ዝዕድም ኤደን ገብረስላሴ ፍልማ ቀንደርስተ ዜና መራሕቲ ሃገራት መንግስታትን ውድብ ሕብራት ሃገራትን ናይ ዋህና መልእኽቲ ሰዲዶም ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን በዓል ናጽነት ልዑል ማዕርግ ጸንቢሎም ሚኒስትሪ ጥዕና ኣብ ስትራቴጂ ምምዕባል ሞያዊ ሰብኣዊ ጸጋ ከም ተዓወተ ሓቢሩ ኣብ ናይጀርያ ኣብ ፈለግ ኒጀር ብዘጋጠመ ሓደጋ ምጥሓል ጃልባ ኣብ ህይወት ሰብ ጉድኣት ወሪዱ ኣብ ከተማ ሳን ሆዜ ሕብራት መንግስታት ኣሜሪካ ብመቃዕቲ ፎክስ ብረት ብውሕዱ 8 ሰባት ተቐቲሎም ኣብ ዲሞክራሲያዊት ሪፐብሊክ ኮንጎ በሓደጋ እሳተ ገሞራን ሳዕቤናቱን ብውሕዱ 20,000 ሰባት ብዘይ መፅለሊ ከም ዝሰረፉ ተሓቢሩ ዝርዝራት ዜና ፕሬዝደንት ካሜሮን ፓል ቢያ ንጉስ እስጳኛ ፊሊፕ ቻድሻይ ቀዳማይ ሚኒስተር ማውሪሺየስ ፕራቪንድ ኩማር ፕሬዝደንት ማልዲቭስ ኢብራሂም መሐመድ ሳልሕ ፕሬዝደንት ግሪክ ካተሪና ሳካላሮፖስ ፕሬዝደንት ደቡብ ኮርያ ሙን ጃይ-ኢን ከምኡውን ዋና ጸሓፊ ውድብ ሕብራት ሃገራት አንቶኒ ጉተረሽ ብምኽንያት መበል 30 ዓመት ናጽነት ኤርትራ ናብ ህዝብን መንግስትን ኤርትራ ናይ ዋህና መልእኽቲ ሰዲዶም እቶም መራሕቲ ብስሞምን ብስም ሃገራቶምን መንግስታቶምን ውድባቶምን ኣብ ዝሰደድዎ መልእኽቲ ብምኽንያት በዓል ናጽነትኩም የዋህና ድሕሪ ምባል ክልተኣዊ ዝምድናታት ንምዕዛዝ ከም ዝሰርሑ ኣረጋጊጾም ቀዳማይ ሚኒስተር ማውሪሺየስ ፕራቪንድ ኩማር ብተወሳኺ ኣብ መንጎ ኤርትራን ማውሪሺየስን ዘለዎ ሕውነታዊ ዝምድና ኣብ ዝቕፅል ዓመታት ንሓበራዊ ረብሓ ክልቲኡ ህዝብታት ብዘገልግል መንገዲ ንምድንፍዑ ንዘሎ ቅርብነት ብምርግጋጽ ንክልቲአን ሃገራት ኣብ ዘገድስ ጉዳያት ብሓባር ንምስራሕ ዘለዎ ድሌት ገሊጹ ዋና ጸሓፊ ሕብራት ሃገራት አንቶኒ ጉተረሽ ብወገኑ እዚ ብድሆታት ዝዓብለሎ እዋን ንሰናይ ዓለማዊ ኩነታት ኣበርክቶ ናይ ነፍሲ ወከፍ ሃገር ኣገዳሲ ምዃኑ ደጊሙ ከም ዘዘኻኸረ ብምጥቃስ ለበዳ ኮቪድ-19 ክሊማዊ ምምዝባልን ብምግታእ ሸቶታት ዘላቒ ልምዓት ንምስማር ተራ ኤርትራ ኣብ ምሕያል ውድብ ሕብራት ሃገራትን ምህናፅ ዝበለጸ መጻእን ሰላማዊት ዓለም ንኹለን ኣገዳሲ ከም ዝኾነ ኣስሚሩሉ ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን ወትሩ ንኹሉ ድልዋት ኣብ ትሕቲ ዝብል ቴማ በዓል ናጽነት ብኽብ ዝበለ ማዕርግን ሓያል ሃገራዊ ወንን ጸንቢሎም ካብኡ ንዝበጽሐና ሓበሬታ ገረ መስቀል ገረዝጌር ከርቦ እዩ ب23 ጉንበት ኣብ ከተማ ስቶክሆልም ሽወደን ኣብ ዝተኻየደ ጽምብል ፈጻሚ ጉዳያት ኤምባሲ ኤርትራ በሃገራት ስካንዲኔቪያ አቶ ዮናስ ማና ናጽነት ንምምጻእን ልኡላውነት ንምኽባርን ዝተኻየደ ቃልስን ዝተኸፈለ መስዋዕትን ድሕሪ ምግላጽ ናይ ሎሚ ዓመት መዓልቲ ናጽነት ምስቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ምዕባለታት ኣብ ፍሉይን ድሙቑን መድረኽ ትጽምበል ምህላዋ ብምጥቃስ ክብሪ ሃገር ቀዳምነት ናይ ኩሎም ቀዳምነታት ስለ ዝኾነ ቃልና እንሕድሰሉን ኣብ ኩሎም ናይ ቃልሲ ባይታታት ቅድመ ግንባር እንስለፈሉን መድረኽ ክብል ኤርትራውያን ነበርቲ ሃገራት ስካንዲኔቪያ ምስ ኩለን ማሕበረኮማትን ውዳቤታትን ንድምቀት ናይ ትጽምብል ንዝገበርዎ ኣበርክቶ ምስጋና ኣቕሪቦም ጽምብል መበል 30 ዓመት ናጽነት ውጽኢት ናይቲ ን30 ዓመታት ዝተኻየደ ሓያል ምኸተን ዓወትና ዝተኸልዓሉ ዓመትን ምዃኑ ዝገለጸ ኣቦወንበር ኣዋህዲ ሽማግለ በዓላት ኣቶ ኣለም ተኽለ ገርጊስ ብወገኑ ህዝብን ዘርኣዮ ሓያል ናይ ቃልሲ መንፈስ ተጻዋርነትን ተወፋይነትን መጒሶ እቲ ጽምብል ብባህላውን ስነ ጥበባውን መሰናዶታት ውድድር ሓፈሻዊ ፍልጠት ካርኒቫል ብባንዴራ ኤርትራ ዝወቀባ መኻይን ኣብ ቀንዲ ጎደናታትን ካልእ መሰናዶታትን ደቕሚዑ ነይሩ መበል 30 ዓመት በዓል ናጽነት ኤርትራ ኣብ ዝተፈላለያ ከተማታት ሽወደንን ካልኦት ሃገራት ስካንዲኔቪያን እውን ብተመሳሰለ መንፈስን መሰናዶታትን ከም ዝተጸንበለ እቲ ዝበጽሐና ሓበሬታ ብተወሳኺ ኣፍሊጡ ኤርትራውያን ነበርቲ ሃገረ ቀጠር እውን ብረቡዕ 26 ጉንበት ኣብ ከተማ ኣደውሓ ድሙቕ ጽምብል ኣካይዶም ምስ ዘሎ ቅጥዕታት ምክልኻል ኮሮና ቫይረስ ብውስን ተሳትፎ ኣብ ዝተገብረ ጽምብል ኣምባሳደር ኤርትራ አቶ ዓሊ ኢብራሂም ኣብ ዘስምዕ መልእኽቲ 30 ዓመት ሕላገት ቃልስናን ዓወት ምኸተናን ምዃኑ ብምጥቃስ ንመላእ ህዝቢ ኤርትራን ሓይልታት ምክልኻሉን ይውሃኑ ገሊጹ ኣቦወንበር ማሕበረኮም አቶ ሑሴን መሐመድ ሳልሕ ብወገኑ ወትሩ ንኹሉ ድልዋት ዝብል ናይ ሎሚ ዓመት ቴማ ንዝሓለፈ መድረኽ ዝገልጽን ንመጻኢ ዝእምትን ረዚንን ንጹርን መልእኽቲ ዝሓዘለ ምዃኑ ብምጥቃስ ኣብ ዞባና ምስ ዝርአ ዘሎ ምዕባለታት ውዳቤታትካ ኣሕይልካ ብልዑል ንቕሓት ቃልስኻን ምኸትኻን ካብ ምቕጻል ካልእ ኣማራጺ ከም ዘየለ ኣብሪሁ
እዚ ከምዚ ኢሉ እንከሎ ኣብ አንጎላን ዚምባብዌን ዝነብሩ ኤርትራውያን ሓድነቶምን ክብርታት ሕብረተሰቦምን ዝተንጸባረቐሉ ቅርጡብ ጽምብላት ብምውዳብ ሃገራዊ መደባት ንምዕዋት ድልውነቶም ኣረጋጊጾም። ሚኒስትሪ ጥዕና ብዘገብሮ ወፍሪ ኣብ ስትራቴጂ ምምዕባል ሞያዊ ሰብኣዊ ጸጋ ከም ዝተዓወተ ሓቢሩ። ጋዜጠኛ ዳናይት ገብረ ህይወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ኣብቲ ሚኒስትሪ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብምኽንያት መበል 30 ዓመት ናጽነት ምስ ኤሪና ኣብ ዘካየዶ ቃለ ምሕተት ኣብ ፈለማ ዓመታት ናጽነት ብትሕተ ቅርጺ ዓቕሚ ሰብ ንዋትን ዝርግሕን ኣብ ዝተሓተ ደረጃ ንዝነበራ ትካላት ጥዕና ብኩሉ መዳያት ንምምዕባል ቀዳምነት ሂቡ ከም ዝሰርሕን ከም እተዓወተሉን ገሊጹ። ካብቲ ቀዳማይ ዝገበሮ መንግስቲ ኤርትራ እንታይ እዩ ምስቲ ጎኒ ምስራሕ ትካላት ጥዕና ብፍላይ ካኣተን ትካላት ጥዕና ኣብተን ዝሓለፋ ኣብተን ናይ መጀመርያ 10 ዓመታት እንታይ ኢለ ኣብተን ገጠራት ዝተመደበ መደበራት ጥዕና ማእከላት ጥዕና ምኽፋት ስለ ዝነበረ ኣብኡ ክሰርሕ ዝኽእል ዓቕሚ ምውዳድ እቲ ቀዳማይ ዕማሙ ኮይኑ እዚ እንታይ እዩ ተሓጋገዝቲ ነርሳት ኤክስሬይ ቴክኒሽያን ብዲፕሎማ ላቦራቶሪ ቴክኒሽያን ዲፕሎማ ህዝባዊ ጥዕና ፓብሊክ ሄልዝ ህዝባዊ ጥዕና ነዚአን ቀዳምነት ሂቡ ክሰርሐሉ ጀሚሩ ነዚ ኣብቲ ቤት ትምህርቲ ተሓጋገዚ ነርስ ኣስመራ ዝተባሃለ ዝነበረን ጎኑ ከዓ እዚ እናወሰኸ ምስ መፀ ኣብ 3 ኣብያተ ትምህርቲ ኣብ ዞባታት ከም ዝኽፈት ተገይሩ እዚ ከዓ እንታይ ኣብ መነፈራ ጊንዳዕ ባረንቱ ከም ዝኽፈት ተገይሩ ቤት ትምህርቲ ኮሌጅ ጥዕና ተባሂሉ ኣብ ዝገበረ ከዓ ነዚ ብዲፕሎማ كوت جميل. التخفلي قنع وطن عقم سب مهلاو أقربوت سلطنا نسب مويا كمون معوري مدبان محدران عقم سب زبلت الأخوات حيزو خم اتبقسا كم وطئتو دما أبقعزو 3 عامتات 8 ميتاويت كاب حزب إرترا تحتي 10 كيلومتر توقعيزو أقلقلوت عنا كركب بقعو كمزلو دكتور برهانة أرديوم. نحموش عامت وطن ناوطانينا نخيت. نعمنت حجي زلنا يا وقزي كاب كل تشحن 10 شوعتن سقع كل تشحن 21 نسرحلو وطن يزي ناي مودات هازنا بلا قدميو كاب كل تشحن 10 تخلتن سقع كل تشحن 10 شدشتن حدا وطن نيرنا قدميو نيرو حجي زي وطنات انتايو كندي عقم سب انت عينت بعل مويا ابينا يكسرح زخل يدل زبل اذا حدا اب قمزات يود بمسرز زتجبره جزيف وفري كاب شحن 997 كساب كل شحن 20 قطر حكايم كاب 200 ناب كل 291 حاكم سني كاب 6 ناب 59 نرسات كاب 625 ناب 11 474 قطر تحققت نرسات دما كاب 11 كل 220 ناب كل شحن 910 شمونتن عبيد كمزجبن كله دارجا زينبورو تكنيشانات فيزيوثيرابي ناب 240 كب كم زبالو دكتور برهانة أفليتوم بتوسخي قطري فارماسيستن فارماسي تكنيشاناتن كاب 97 ناب 486 قطر خيلاتات حكمنا واللابراتوري كاب 99 ناب 517 قطر تكنيشانات راجخا كاب 28 ناب 130 كلتن كعب انكولو ኣብ 991 ካብ 5 ዘይሓልፍ ዝነበረ ቁጽሪ ክኢላታት ሓካይም ማለት ስፔሻሊስት ኣብዚ እዋን እዚ ናብ 74 ብምብጽሑ ናይ 1380 ሚእታዊት ዕቤት ከም ዘርአየ ኣረዲኡም ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብተወሳኺ ቁጽሪ ሞያውያን ብመንጽር ዘገልግልዎ ቁጽሪ ህዝቢ ብዝምልከት ኣብ ዝሃቦ መግለጺ ኣብ 1991 ሓደ ዶክተር ን37,000 ህዝቢ ዘገልግል ዝነበረ ኣብ 2021 ሓደ ዶክተር ን12,543 ሰባት ኣብ ዘገልግለሉ ሓደ ነርስ ን9,500 ህዝቢ ዘገልግል ዝነበረ ድማ ን2,476 ህዝቢ ኣብ ዝኣልየሉ ደረጃ ከም እተበጽሐ ገሊጾም በዓል ሙያ ዝፈርየሉ ትካላት ጥዕና ኣብያተ ትምህርቲ ምዕባይ እዚ ክታንቶ ዝገለጽናዮ ኣብ ዞባታትን ኣብ ዘለዋ ኣብያተ ትምህርቲ ከም ዝዓብያን ከም ዝሰፍሓን ምግባር እቲ ካልኣይ ኣብዚ ሃገር ክርከብ ወይ ከተምህሮን ዘይትኽእል ነገር ናብ ደገ ሰዲድካ መምሃር እዚ ሕጂ ኣብ ዝሓለፈ 30 ዓመታት ብዙሓት ሞያተኛታት ናብ ሃገራት ንኣሜሪካ ኤውሮጳ ርሑቕ ምብራቕ እስያ
أفريقيا سدينا دمهرنا يوم بزحت كيلاتات علو ولا كابتوم سبيشاليستيون كي تعرف علو الثالثاي نتقملو ميلاتات distance education distance education كبل كله خنتايو بناي رحق من الأخ عاديو مس أب أوروبا زلوا أبيات تمرتي يونيفرسيتات من الأخ بزحات كنا مركلنا على الشديش تميت السبات أميرنا لنا عجب من الأخ تمرتي أميرنا لنا بجكازي continuing education programs بحالنا مقصال تمرتي تحجز نرس نيرو أب كولج تعنا أتينا نرس نقبرو منا نرس نيرو دبلوما نرس نيرو ناب ديجري خمس مهارة جباري حكيم نيرو سبيشاليست خم تخوني جباري زيت ديفلوبمنت نبلوينا إذا حجي حدا خبت نتكمل ملياتاتي أب موداتا دكتور برهانة على ما ودب تعنا عاد مساوي شفنت عنا المسمار 44 بحموشة موياوين نعسرت شي حزبي بوحدو دما عسران حدن حكاي من نرساتن نعسرت شي حزبي كقلقلو بزحان تصمد مسارات منيستر عنا ندمر قطري حكاي من كلهم عينت نرساتن ب50 شوعتن مئتاويت نمبراخ مدباوت يسرح كمزلو أنا تيروم مسديناتات وشت هاجرينا زلنا حبريتا كاب منستر تعنا تمالي 26 قنبت اب موشب مؤكلات زواتات مؤكل قاش باركا سميناوي قحي بحرن دوبن بزت قبرن على لابوراتور مرمراتات 4 زيغاتات بكورونا فيروس ملكافهم ترغاغيت لهم نساتهم دما 24 اب اسمرا زو مؤكل 13 اب زو قاش باركا مالت حدا اب علي قدر كلتا اب اديبارا حدا اب بارنتو حموشتا اب قولج حدا اب ام حجر كلتا اب قردت حدا اب فورتو سوا كمون كلتا اب سميناوي قحي بحري حدا دما اب عرزا زو دبوب توشيبهم تصنحيوم إذا كم زيلون كله أب هوسبيتالات تعقيبهم كن كجبر لهم تزنحوا 10 عتاب زواج باركا 4 دم أبزوا ماكل بتقللا 23 زيجاتات حاويهم تفاني مالو بز مسرت تقللا قصري بكورونا فيروس تلقفوا زيجاتات كسب تمالي 3988 شمونتن بتحلم 3707 كلتن كبزيهم حاويهم زتفانو 14 بموز تفليو كل 200 كلتن دما جناب هوسبيتالات تعقيبهم زركب يوم منستري تعنا 26 قنبت كل تشحن 21 دحز حتى المسقاقري أقراو زيناتات حيزاكم لسكمه سنة صنحو أب زيناتات وطعي أب سميناوي معراب نيجيريا أب فلق نيجر حزبي أب مللاس اتنت في جالبا زاقيت أنقب زيتنت أرى مغنيات بمتحلة 10 سبات تهيوم تأفيو كمزلو تقاليحو بزت خايدنا يمرحان سرحيت 20 كلتن تسافرتي بهوت كدحنون كلو ريساني حدا قداي كم ترخب زحابر وسمزي نزترفو لعلميتنا 4 أب من داي كم زركوار الديوم زاقيت نتنك أنا يتحدا قابز ملكات زتوهب مجلس أكوانتا زيلة أتال علميتن سوسان سبات سافيرا من باراز تقلت الجلبة كاب 8 سبات نلعل كتعن كم زي قبقى زحابر وسمز موقع زي نيجيريا أتتنكي لعلعاق أن مزعن خون كم زخيل هميتو مالو أب مجمار نايزورحي أب نيجيريا كفل هاجر نيجر بسنك لعلعاق أنت بزقات أما حدا قام تحل جلبة بوحدو 3 سبات كم زموتو ايرسعن تمالي 26 قنبت أب كتما سان هوزي حبرات منقستات أمريكا حدا سرحتنيا مسمر بابور مدري أب لعلي مسارحتو بزخفتو تقصيفة وكسبرت برحو شمون تسبات كم تقاتلون حالا كالوت كم زغسلون تقاليحوم نتمت قعتي كم زفت أمز تحبرة أب أهادو تقنا مسمر بابور مدري زنتف ود 50 شوعتن أمريكاوي نتمت قعتي دحر مفتسامو هيوتو كم زحلفة نسب مز بوليس كتما سان هوزي بمتقاس مع كنسينا حبيران زاقيت نتمت قعتي كفتسام بزعباز فوق مغنيات زتوهبه حبريتا يلن أب أمريكا عمتاوي لعلى 4 حسابات مزواننت والقاوي برت بزت أساسر كم زقتلو زحبرو صبصبات لعلى فرقي كابزي نفس قتلت مخانو يردوم حققتي أكلات سب مزن أمريكان واننت والقاوي برت زفقد حقي نمترار مبصعاتات كاتوكا انت تصنحو زاقيت زتا قبر لوطي كم زي الليو زقلت
ኣብ ዴሞክራሲያዊት ሪፓብሊክ ኮንጎ ብ22 ጉንበት ብዘጋጠመ እሳተ ጎመራ ንዕኡ ስዒቡ ዝተኸስተ ሓደጋታት ምንቅጥቃጥ ምድርን ብውሕዱ 20,000 ሰባት ብዘይ መጽለሊ ከም ዝተረፉ ተሓቢሩ በቲ ባህርያዊ ሓደጋ ናይ ዝሞቱ ሰባት ቁጽሪ ናብ 32 ከም ዝዓረገ ዝተቐሱ ጸብጸባት ሲቪላዊ ድሕነት ሃገር ልዕሊ 40 ካልኦት ደሃዮም ጠፊኡ ብምህላው ቁጽሪ ግዳያት ክዛይድ ከም ዝኽእል ኣንቢቶም መብዛሕትኦም ግዳያት ትሕቲ ዕድመ ምዃኖም እዩ ተጠቂሱ ዘሎ ድሕሪት ኖት እሳተ ጎመራ ዛጊት ልዕሊ 200 ድሕረ ምንቅጥቃጣት ከም ዝተመዝገበ ዝሓበሩ ጸብጸባት ኣብታ ኣስታት 10 ኪሎሜትር ካብቲ ዝመኸኸ ኣኻውሕ ዝትፋእ እምባ ኒራጎንጎ ርሒቓ ኣብ እትርከብ ከተማ ጎማ ንዋታውን ትሕቲ ቅርጻውን ዕንወት ከም ዝወረደ ኣረዲኦም ኣብታ ከተማ ዝርከቡ መዓርፎ ነፈርቲ ስርሑ ኣቃሪጹ ምህላውን ይፍለጥ ብኣሽሓት ዝቁጸሩ ነበርቲ ናይታ ከተማ ድማ ናብ ካልእ ከባቢታትን ናብ ጎረቤት ሃገር ሩዋንዳን ከም ዝተሰዱ ተሓቢሩ እምባ ኒራጎንጎ ኣብ ኣህጉር ኣፍሪቃ ካብ ዝርከቡ ንጡፋት እሳተ ጎመራዊ እምባታት ብቐዳምነት ዝጥቀስ እዩ ኣብ ህንዲ ዝተኸስተ ሓድሽ ጅር ኮሮና ቫይረስ ኣብ 53 ሃገራትን ግዝኣታትን ከም ተላብዐ ውድብ ጥዕና ዓለም ብ26 ጉንበት ኣፍሊጡ እዚ ሓድሽ ጅር ቫይረስ ካብቲ ኣቐዲሙ ዝጸንሐ ብዝያዳ ናህሪ ከም ዝላባዕ በዚ ድማ ሰብኣዊ ክሳራታቱ ቀሊል ከም ዘይከውን እቲ ውድብ ኣጠንቂቕሎም ኣቐዲሞም ኣብ ሪፓብሊክ ደቡብ ኣፍሪቃ ብሪጣንያን ብራዚልን ዝተኸስቱ ዝተፈላለዩ ጅራት ኮሮና ቫይረስ ንመጠን መልከፍትን ሞትን ናይቲ ለበዳ ከም ዘብረኽቦ ጸብጸባት ይሕብሩ መጠን መልከፍትን ሞትን ኮሮና ቫይረስ ብኸፊል ከም ዝጎደለካ ይሕበር እንተሎ በብእዋኑ ዝኸሰቱ ዘለው ጅራት ናይቲ ሕማም ከቢድ ጥዕናዊ ስግኣት ከም ዝፈጥሩ ግና ክኢላታት ይእምቱ ኣብ መወዳእታ 2019 ዝተኸስተን ዛጊት መክቲእ ዘይተረኽቦን ለበዳ ኮሮና ቫይረስ ዛጊት ብደረጃ ዓለም ልዕሊ 168 ሚልዮን ሰባት ለኺፉን ልዕሊ 3.5 ሚልዮን ቀዚፉን ኣሎ تمالي 26 ጉንበት ኣብ መንጎ ኣብ ምግፋፍ ዓሳ ዝተዋፈረት ናይ ጃፓን ጃልባን መርከብ ሩስያን ብዘጋጠመ ሓደጋ ምግጫው ብውሕዱ 3 ጃፓናውያን ገፈፍቲ ዓሳ ከም ዝሞቱ ማዕከናት ዜና ኣቃሊሐን ጠንቅትን ክልቲአን ሃገራት ኣብ ዘዳውብ ማያዊ ኣካል ዘጋጠመ ሓደጋ ዛጊት ከም ዘይተነጸረ እዩ ዝሕበር ዘሎ እቲ ሓደጋ ብጉዳይ ኣከራኸርቲ ደሴታት ኣብ መንጎ ክልቲአን ሃገራት ንዘለዋ ዘይምቅራው መሊሱ ዘጋድድ ምዃኑ ናይ ቀረባት ዓዘብቲ ይጠቕሱ ሩስያ ክገፍዎ ካብ ዝግብኦም መጠን ከም ዝሓለፉን ዝኸሰቶም 24 ጃፓናውያን ገፈፍቲ ዓሳ ኣብ 2019 ኣብ ትሕቲ ቀይዲ ድሕሪ ምእታዋ ዘይምቅራው ክልቲአን ሃገራት መሊሱ ከም ዝኸረረ ይዝከር ብሰንኪ ማያዊ ዘይምቅራው ሩስያን ጃፓንን ወግዓዊ ውዕል ሰላም ክኸትማ ከም ዘይከኣላዮም ጸብጸባት ዘገልጹ جرمنن دبوب كوريان وتهدراون ጸጥታውን ዝምድናን ከደንፍዓ ተሰማሚዐን እዚ ስምምዕ እዚ ሚኒስትራት ምክልኻል ክልቲአን ሃገራት ትማል 26 ጉንበት ኣብ ከተማ ሶል ደቡብ ኮርያ ኣብ ዘካየድዎ ርክብ ተበፂሑ እቶም ሚኒስትራት ነቲ ስምምዕ ንምትግባር ኣብ ቀረባ መጻኢ ተወሳኺ ርክብ ከካይዱ ምዃኖም ሓቢሮም ኣለዉ እዚ ከምዚ ኢሉ እንከሎ ሚኒስትራት ምክልኻል ደቡብ ኮርያን ጀርመንን ቅልውላው ሓውስ ደሴት ኮርያ ብሰላም ንምዕራፍ ብሓባር ከም ዝሰርሑ ኣብ ትርክብ ኣፍሊጦም ጸጥታ ሓውስ ደሴት ኮርያ ኣብ መንጎ ጀርመንን ደቡብ ኮርያን ኣብ ዝግበር ኩሉ መዳያዊ ዝምድናታት ጽልዋ ከም ዘለዎም እቶም ሚኒስትራት ሓቢሮም ቅልውላው ሓውስ ደሴት ኮርያ ብሰላም ንምዕራፍ ክካየድ ጸንሐ ዘባውን ኣህግራውን ጻዕርታት ዛጊት ዝጥቀስ ፍረ ኣይተረኽቦን ነዚ ሰዓት ዝተዳለወ ዜናዊ መሰናዶና ቀድሚ ምዝዛምና ኣርእስተ ዜና ክንደግም መራሕቲ ሃገራት መንግስታትን ውድብ ሕብራት ሃገራትን ናይ ዋህና መልእኽቲ ሰዲዶም ኣብ ሽወደን ቀጠር አንጎላን ዚምባብዌን ዝነብሩ ኤርትራውያን በዓል ናጽነት ብልዑል ማዕርግ ጸንቢሎም ሚኒስትሪ ጥዕና ኣብ ስትራቴጂ ምምዕባል ሙያዊ ሰብኣዊ ጸጋታት ከም ተዓወተ ሓቢሩ ኣብ ናይጀርያ ፍለግ ኒጀር ብዘጋጠመ ሓደጋ መጥሓል ጀልባ ኣብ ህይወት ሰብ ጉድኣት ወሪዱ ኣብ ከተማ ሳን ሆዜ ሕብራት መንግስታት ኣሜሪካ ብመጥቃዕቲ ፎኪስ ብረት ውሕዱ 8 ሰባት ተቐቲሎም ኣብ ዲሞክራሲያዊት ሪፓብሊክ ኮንጎ ብሓደጋ እሳተ ጎመራን ሳዕቤናቱን ብውሕዱ 20,000 ሰባት ብዘይ መጽለሊ ከም ዝተረፉ ተሓቢሩ